ሕራይ ክልቴኹም ክቡራት ኣጋይሸይ፣ ኣቐዲመ ነዚ ዕድል ስለ ዝሃብኩምኒ ብስም ኩሎም ሰማዕቲ ድምፂ ራድዮ የመስግነኩም። ሎም መዓልቲ ነዚ ምኽፋት ሓድሽ ቤት ጽሕፈት ናይ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣብ ከተማ ስቶክሆልም ኣመልኪትና ኢና ተራኺብና። ሓፈሻዊ ንጥፈታቱ ዝምልከት ከኣ ምስ ክልቴኹም ኣባል መሪሕነት እውን ሓደ መጥን ዝበለ ቃለ መሕተት ክንገብር ክንፍትን። ስለዚ መጀመርታ ኣቶ ነጋሽ ንዓኻ እቲ ዕድል ክበካ። ሰላም፣ የቐንየልና ሬድዮ ኤሬና፣ ንዓኻ እውን ሓው ዮሃንስ። ነጋሽ ዑስማን ኢብራሂም፣ ኣቦ ወንበር ፈጻሚ ቤት ጽሕፈት ናይ ኤርትራዊ ሃገራዊ ባይቶ ዴሞክራሲያዊ ለውጢ እየ። ስለዚ ጽቡቕ ዕድል፣ ጽቡቕ ኣጋጣሚ ከምዚ ኢልና ምስ ሰማዕትኹም ክንራኸብ፣ ጽቡቕ ቃለ መጠይቕ ይግበረልና። ሕራይ፣ የቐንየለይ። ሃይለ ማርያም ተስፋይ፣ ሓላፊ ናይ ወጻኢ ዝምድናታትን ሰብኣዊ ጉዳያትን እየ ኣብ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ። ኤረና ኣብ ግዜኹም ወፊኹም ኣብዚ ምምጻእኩም ብጣዕሚ ነመስግን፣ የቐንየልና። ሕራይ ኣቶ ነጋሽ ዑስማን፣ ንስኻ ሕጂ ኣቦ ወንበር ናይዚ ባይቶ ኣሎኻ። ስለዚ ኣብዚ ቀረባ ግዜ ማለት ንስኻትኩም ባዕልኹም ጉባኤ ኣካይድኩም ነርኩም መስለኒ። ብዙሕ ኣብ ሜድያ ኣይተሰምዐን። እሞ እስከ ሓፈሻዊ ዘሎ ንጥፈታት ናይቲ ባይቶ ዕብይ ዕብይ ዝበለ ግለጸልና። እወ፣ መቸም ከምቲ ዝድለ ዋላ እንተዘይኮነ ብመጠኑ እቲ ነይሩ እንዲ እቲ ህዝቢ ይከታተሎ ነይሩ። ግን ኣብ ዝሓለፈ ሚያዝያ 2019፣ ዕለት ካብ 21 ክሳብ 28 ነበረ፣ ካልኣይ ሃገራዊ ጉባኤ ኣብ ከተማ ስቶክሆልም ኣካይዱ እቲ ኤርትራዊ ሃገራዊ ባይቶ። እዚ ጉባኤ እዚ ደንጉዩ ድሕሪ 8 9 ዓመት ዝመጸ ጉባኤ እዩ። ስለዚ ብዙሕ ሓርጎጽጎጽ፣ ብዙሕ ጸገማትን ቅልውላውን ኣጋጢምዎ ነይሩ እቲ ባይቶ። ግን ሳላቲ ጻዕርታት ተኻየደ በቲ ፖለቲካዊ ሓይልታት ይኹን ዋላ ሲቪካውያን ማሕበራት ኣባላት ቶም ባይቶ ብተፈላለየ ዓለም ተዘርጊሖም ዘለዉ፣ እቲ ጉባኤ ክኸውን ተኻኢሉ። ግን ብዓብዪ እቲ ጉባኤ ምናልባት ደራኺ ግደ ተጻወተ እቲ ግደ ናይ ህዝብና ነይሩ ማለት እዩ። ብዙሕ ኣስተዋጽኦ ብፍላይ ኣብ ገንዘባዊ መዳይ፣ ብምሉእ ዳርጋ ኣብ ዓቕሚ ኤርትራዊ ተመርኪሱ ዝተኻየደ ኣኼባ እዩ ነይሩ ማለት እዩ። እቲ ጉባኤ ካብ ዝተፈላለየ ዓለም ተሳቲፎሞ፣ ምናልባት ቁሩብ ካብቲ ከባቢ ኤርትራ ኣብ ሱዳን ብፍላይ፣ እቲ ናይ ቪዛታት ጸገም ነይሩ፣ ግን ከኣ ኦንላይን ምሳና ኣብቲ ጉባኤ ነይሮም። ግን ካብ ኣውስትራልያ፣ ካብ ዝተፈላለየ ሃገራት ኤውሮጳ፣ ካብ ሰሜን ኣሜሪካ፣ ማሲ USA፣ ካናዳ፣ ከምኡ እውን ካብ ጅቡቲ ተሳተፉ ነይሮም። ካብ ማእከላይ ምስራቅ፣ ካብ ቀጠር፣ ካብ ስዑድያ እውን ነይሮም ማለት እዩ። ስለዚ እቲ ጉባኤ እዚ እዩ ነይሩ። እቲ ዓብዪ ጉዳይ ዝገበሮ ነቲ ዝሓለፈ ተመክርኡ ዓሚቕ ገምጋም ገይሩ፣ ወድዓዊ ገምጋም ገይሩ። ኣበይ ነይሩ እቲ ጉድለታት? ምኽንያቱ፣ እቲ ጉባኤ ከም ዘቆሞ ሰረት፣ ዘጽደቆ ሰነዳት ንኤርትራዊ ክጥርንፍ ዝኽእል እዩ። እቲ ዝነበረ ትጽቢትን ባህግን ናይ ህዝብና እውን ዓብዪ እዩ ነይሩ ባይቶ። ግን ብሰንኪ እቲ ንዕኡ ቂሙ ዘሎ ብፍላይ እቲ ፖለቲካዊ ሓይልታት ኣብ መንጎኡ ዝነበረ ዘይምቅዳው ዘምጽኦ ጸገማት ንዕኡ ብዓሚቕ ገምጊሙ ብነቐፌታዊ ገምጋም ኣካይዱ። ካልኣይ፣ ሕጂ እውን ክግበር ኣለዎ ኢሉ ዝገመቶ ነገራት ከኣ ኣገደሲ ውሳኔታት ኣመሓላሊፉ። መሊሱ ሪቫይዝ ገይሩ ነቲ ዝነበሮ ሰነዳት፣ ብፍላይ እቲ ፖለቲካዊ ቻርተር፣ እቲ ህንጻ ሕጊ፣ ንዕኡ እውን ነዊሕ ዓሚቕ ክትዓት ኣካይዱ፣ ዋላ ወርክሾፕ ገይሩ፣ እቲ ድኹም ጎድንታትናን ሓያል ጎድንታትናን ዝብል ብዓሚቕ ድሕሪ ምርኣይ ንዕኡ እውን ኣጽዲቑ ማለት እዩ። ነዚ ዘተግብር ኸኣ ብ61 ዝቖመ ማእከላይ መሪሕነት ዝበሃል ወይ እቲ ባይቶ ማለት እዩ፣ ኣቒሙ ማለት እዩ። ካብቲ ማእከላይ መሪሕነት ከኣ ሸውዓተ ዝኣባላቱ ክልተ ተጣባቕቲ ዘለዎ፣ ቀወምቲ ሸውዓተ፣ ክልተ ተጣባቕቲ ዘለዎ ፈጻሚ ቤት ጽሕፈት እውን ኣቒሙ። እቲ ንዓይ እውን ከም ኣቦ ወንበር ናይቲ ፈጻሚ ቤት ጽሕፈት ተመሪጹ። ድሒርና፣ እቲ ቀዳማይ ስጉምቲ ዝወሰድናዮ ነቲ ብተፈላለየ ምኽንያታት ኣብ ደውታ ዝነበረ ትካላት ኣብ ባህርያዊ ቦትኡ ምምላስ እዩ። እዚ ባህርያዊ ቦትኡ ጥራሕ ውሳኔታት ዘይኮነ፣ ነዚ ሰባት ክመልእዎ ዝኽእሉ ኣብኡ ክንሰኾም ንኽእል ኤርትራዊ ዓቕምታትና ኣብ ባይቶ ይህሉ ወፃኢ ካብ ባይቶ ዘለዉ ነቲ ዝተፈላለየ ቤት ፅሕፈታት ዳርጋ ናይ ፅዑቕ ኣኼባታት ናይ ወርሒ ወሲድልና ከም ፈፃሚ፣ እሱ ቅሪብና ምስ ኣፅደቕናዮ እቲ መደብ ናይ ስራሕና ትልሚ ዝገበርናዮ ማለት እዩ። እቲ ትካላት ከነቆሞ በቂዕና ማለት እዩ። እሱ እውን ጥራሕ ዘይኮነ ኣብ ዝተፈላለየ መጋበያታት ናይ ኤርትራውያን ምስ ዝተፈላለዩ ኣካላት እንዳተረኸብና ከዓ እቲ ባይቶ ካብ ደውታ ናብ ክንቀሳቐሰሉ ዝጀመረ ኩነታት በፂሑ ከም ዘሎ ርኢና ማለት እዩ። ሳልሳይ፣ ዓበይቲ ጉዳያት ዳሕራይ ምናልባት ሃይለ ማርያም ኣስፊሑ ክዛረበሉ እዩ። ኣገዳሲ መዘክራት ሜሞራንዶም፣ ነቶም ጎረባብቲ ሃገራት ይኹኑ ብፍላይ ንኢትዮጵያ ዝምልከት፣ ብደረጃ መራሕ መንግስቲ፣ ብደረጃ እቲኦም ኣብኡ ዝንቀሳቐሱ ሰልፍታት ገለ ይኹን ከዓ ኣብ ትሽዓተ ዘይውሕድ ሜሞራንዶም ከዓ ኣዳሊና ማለት ኢና። ሽዑ ተተሓሒዙ ከዓ እዚ ናይ ኤርትራውያን ስደተኛታት ዘሕልፎ ነሩ ኣብ ሊብያ ይኹን ኣብ ኢጅፕት ይኹን ኣብ እስራኤል ይኹን ኣብ ኩሉ ኮታ ኤርትራውያን ዘጋጥሞም ነበረ። ነዚ ከዓ ነቲ ዝምልከቶም ናይ UNHCR ነቲ ዝምልከቶ ኣህጉራዊ ትካላት ከዓ ብኣካል እንዳረኸብና እንዳፀሓፍና ነዚ ከዓ ኣውያት ናይ ህዝብና ሓላፍነቱ ክስከም ከም ዘሎ እቲ ሕብረተሰብ ዓለም እውን ኣዘኻኺርና ማለት እዩ። ኣብ ናይ ጅኔቭ ናይ ሰብኣዊ መሰላት ርክብ ተኻይደ እውን ፅዒርና እውን ወኪል ሰዲድና፣ ብፀይትና ሓናን መሓመድ ሳልሕ ኣባል ፈፃሚ ከዓ ኣብቲ ናይ መበል 48 ኣኼባ ናይ ባይቶ ሰብኣዊ መሰላት እውን ክትሳተፍ ክኢላ ማለት እዩ። ስለዚ እዚታት ጌርና ሕጂ ኣብ መጨረሻ ምስቲ ገለ ፖለቲካዊ ውድባት እውን ርክክባት፣ ኣፈናዊ ዝኾነ ርክክባት ጀሚርና። ፌስቲቫል፣ ዓቢ ፌስቲቫል ኣብ ብስም ባይቶ ቅድሚ ሕጂ ብውድባት ብገለ ዝግበር ነበረ። ሎሚ ተዓጢቑ እቲ ኩሉ ኣብኡ ዘሎ ተጠርኒፉ ዘሎ ባይቶ ብሓባር ኮይኑ ከዓ ሓደ ምዕሩግ ዝኾነ ሃገራዊ በዓል፣ ሰፊሕ በዓል ወይ ፌስቲቫል ኣብ ፍራንክፎርት ከዓ ኣብ ዝሓለፈ ሰሙናት ኣካይድና ማለት እዩ። ሕጂ ከዓ ከምዚ ትሪኦ ዘለኻ ሎሚ እውን ንስኻ ተሳተፍካዮ፣ ሓደ ትካል ወይ ቤት ፅሕፈት ከዓ ማእከላይ ቤት ፅሕፈት ከዓ ንባይቶ ከዓ ኣብዚ ከተማ ስቶክሆልም ከዓ ሎሚ ንኸፍት ኣለና ማለት እዩ። ስለዚ ኣብቲ ዝነበርናዮን ምስዚ ዘለናዮ ኩነታት ከነናፃፅር ከለና ዓቢ ስጉሚ ንቅድሚት ከይድና። ኣብ ዝተፈላለየ መጋባእያታት ተገብረ፣ ንኣብነት ኣብ ኣሜሪካ ኣብ ክልተ ቦታ ተኻይደ፣ ናይ ስኒት ድዩ ዋላ ናይ ኣብ ሚኒሶታ ተኻይደ ኣኼባ ተሳቲፍና። ከምኡውን ንቕሎ ኣዴታት ሕጂ ኣብ ፍራንክፎርት ተኻየደ ከዓ ብዓቢ ልኡኽ ከዓ ተሳቲፍና። ስለዚ ባይቶ ከምቲ ሽሙ ኣብ ኩሉ እቲ ኤርትራዊ ምንቅስቃስ ምእንቲ ፍትሒ፣ ምእንቲ ዴሞክራሲያዊ ለውጢ ዝቃለስ ኣካላት ጥራሕ ምህላው ምርካብ ዘይኮነ፣ መሪሕ ግደ ወይ ከዓ ልሉይ ግደ ክፃወት ከዓ ዳርጋ ብዙሕ ኢና ንሰርሓሉ ዘለና። መቸም 100 ካብ 100 ተዓዊትናሉ ይንብልን፣ ግን ኣብ ጉዕዞ ዘሎ መስርሕ እዩ ማለት እዩ። ኣቶ ነጋሽ የቐንየለይ። ኣብዚ ኣቶ ሃይለማርያም፣ እስኪ ኣቶ ነጋሽ ብዙሕ ሰፊሕ ዝኾነ መብርሂ ሂቡና። ባይቶ ግን ካብ መጀመሪኡ ካብ ኣዋሳ ጀሚሩ ክንሪኦ ከለና ክሳብ ኣብዚ ደረጃ እዚ ዝመፀሉ እዋን፣ ካብቲ ንቕድሚት ክኸደሉ ዝኸኣለ ዳርጋ ንድሕሪት ዝኸደሉ ይመስል ብደገ ኮይንካ ክትዕዘቦ ከለኻ። ሕጂ እቲ መሰናኽላት ዝዓበየ እንታይ ነይሩ? ቅድሚ ዳሕራይ ስዒቡ ኣቐድም ኣቢሉ ባይቶ ዝበዝሐ ግዜኡ ኣብ ኢትዮጵያ እዩ ኣሕሊፍዎ። ስለዚ እቲ ብድሆታቱ ዝነበሩ ኣብ ኢትዮጵያ እውን ምስኡ ወሲኽካ ክትገልጸለይ ደስ ይብለኒ። እወ፣ ጽቡቕ። ሓደ ካብቲ ኣገዳሲ ጉዕዞ ናይ ሃገራዊ ባይቶ እቲ ከምቲ ትጽቢት እወ ንቕድሚት ዘሰጉም ብዙሕ ንህዝብና ክሪኦ ዝኽእል ነገር ኣይገበርናን ክበሃል ይከኣል እዩ። ግን ሓደ ካብቲ ጥቕሙ ናይዚ ናይ ሃገራዊ ባይቶ እንታይ ነይሩ? እቶም ኣብኡ ትዋስኡ ዝነበሩ ፖለቲካዊ ሓይልታት፣ ገሊኦም ኣብ ኤትኒካዊ ውደባታት፣ ገሊኦም ኣብ እስላማዊ ውደባታት፣ ኣብ ዝተፈላለየ ዓንኬላት ናይ ፖለቲካ ዝነበረ ዝካየድ ዝነበረ ክትዓት ወይ ፖለቲካል ዲስኮርስ ጥቕሚ ነይርዎ። ማለት ከይተዘራረብና ምስዞም ሓይልታት እዚኦም ክንከይድ ጸኒሕና እንተንኸውን፣ ምናልባት ክሳራታቱ ብዙሕ እዩ። ንምንታይ ኩልና ኣጋይሽ ኮይንና ኢና ክንቀርብ ከም ፖለቲካዊ ሓይልታት። እዚ ባይቶ እዚ ነዚ ኩነታት እዚ፣ ነዚ ግርጭታት እዚ፣ ነዚ ዝተፈላለየ ሓሳባት እዚ ኣብ ምምእካል ጽቡቕ ተራ ተጻዊቱ እዩ። ግን ነቲ ውጽኢታቱ ናብ ህዝቢ ናይ ምንጽብራቕ ይኹን፣ ናብ ሚድያ ናይ ምንጽብራቕ ይኹን ወይ ብልክዕ እውን ንኸዶ ዘለና ጉዕዞ ናይ ምክትታል ኣብኡ ድኽመታት ነይሩና፣ ናይ ብሓቂ ሕጽረታት ነይሩ። ካልኣይ ነገር ኣብ ኢትዮጵያ ምንባርና እውን እቲ ዝኸይድ ዝነበረ ፕሮፓጋንዳ ኩሉ ብኢትዮጵያ ኮይኑ ዝንቀሳቐስ ምእንቲ ኤርትራ እውን ከም ናይ ጸላኢ ገይሩ ኣብ ህዝብና ዘእተዎ ጉዳያት እውን ፍንትት ኣቢልዎ ክኸውን ይኽእል እዩ፣ ነቲ ንዓና ናይ ምክትታል ማለት እዩ። ስለዚ እቲ ሕጂ ነዚ ኩሉ ብድሆታት እዚ ሰጊርና በጺሕናዮ ዘለና ግን ክሳብ እዚ ሕጂ ክትብሎ ዝጸናሕካ ዋላ እቲ ኤክስፖዠር ናይ ሚድያ ናይ ምርካብ ብቕዓታትናን ዓቕምታትናን እውን እንተ ብግቡእ ተታሒዙ ነይሩ ተዝኸውን እውን ዋላ ካብ ፓብሊክ እውን ሓገዛት ምተረኽበ ነይሩ። ስለዚ እዚ ናትና ድኽመታት ንሽፍኖ ነገር ኣይኮነን። ብሓፈሽኡ እተን ፖለቲካዊ ውድባት ነዚ ሕጽረታት እዚ ከም ሓላፍነት ተሰኪመንኦ እየን ማለት እዩ። ኣብ ውሽጢ እቲ ፖለቲካዊ ሓይልታት ግን ዝማዕበለ ውጽኢት ኣሎ ማለት እዩ። ናብዚ ሕጂ ብብሩህ ከምዚ ንዝነበረ ማሕለኻታት ቢሉ ኩሉ ዓቕሙ ወሃሂዱ እተን ፖለቲካዊ ውድባት ብዝረዳድኣሉ ኣብ ነንሕድሕዱ ክውሳነ ዝኽእል ፈጻሚ ሽማግለ ምስ ናይ መሪሕነት ባይቶ እውን ጽቡቕ ዝምድና ዘለዎ ገይሩ እንሀለ ኣብ 4 ወርሒ ዛቱ እዚ ማእከላይ ቤት ጽሕፈት ኣብ ስቶክሆልም ከፊቱ ንህዝቢ እንተላይ ከተኣናግድ ኮንፈረንስ ሩም ዘለዎ ብነጻ መጺኡ መንእሰያትና ድዮም እተን ናይ ሲቪክ ማሕበራትና ድዮን እዚ ዘሎ ምንቅስቃስ ናይ ይኣክል ድዩ ኩሉ ክዋስኣሉ ድልው ጌርና ኣለና ማለት እዩ። እቲ ሕጽረታት ግን ንሕና ንስከሞ እምበር ንማንም ሰብ ነጸግዖ ድኽመት ኣይኮነን። እወ፣ ጽቡቕ ኣለኻ። ማለት ናባኻ ቁሩብ ክቕጽል እንታይ እየ ድብል ዘለኹ፣ ኣብ ኢትዮጵያ ከለኹም ጸግዒ ማለት ድበዝሐ ፋይናንሳዊ ይኹን ሎጂስቲካዊ ቀረባት ዳርጋ ድበዝሐ መንግስቲ ኢትዮጵያ ይሽፍኖ ነይሩ። እቶም ውድባት ግን ብዙሕ ፍልልያት ነይሩኩም ድዩ ብሓቂ? ማለት እቶም ኣብኡ ዝነበርኩም ንሓድሕድኩም ትፋለጡ ኢኹም ትመስለኒ ኣብ ድበዝሐ ናይ ቃልሲ ዘመንኩም። እሞ ሕጂ ንኣብነት ክልቴኹም ንስኻን ኣቶ ነጋሽን ኣብ ትፈላለያ ውድባት ዲኹም ነይርኩም ካብ መጀመሪኡ? ሕጂ እቲ ብዙሕ ዝቐርብ ወላ ተሰሪሑ ዝበሃል ከ ብሓፈሽኡ ክንሪኦ ከለና ሲ ዳርጋ ገሊኡስ ከምዚ ብውልቀ ሰብ ዝስራሕ ዝነበረ ይመስል። ንኣብነት እቶም ዝተፈላለዩ ኣክቲቪስትስ ናብ መንግስቲ ግብፂ ክፅሕፉ ይኽእሉ እዮም፣ ናብ ኤውሮጳዊ ሕብረት ክፅሕፉ ይኽእሉ እዮም፣ ናብ ገለ እውን ክገብሩ ይኽእሉ እዮም። እቲ ቀንዲ ዛዕባ ናይ ኤርትራዊ ሃገራዊ ባይቶ ሲ ንሱ ድዩ ነይሩ ተልእኹኡ ማለት እየ፣ ምስ ንመንግስቲ ክትክእ ሰብና ተፀበየ ማለት እየ። እወ፣ ማለት እዚ ትብሎ ዘለኻ ሓቂ ነገር እንዲ ከም ድኽመት እውን ዝተቐበልናዮ እዩ። ግን እቲ ኣብ መንጎና ዝኸይድ ዝነበረ ፍልልያት ከም ዝበልካዮ እንታይ ፍልልያት ነይሩኩም ድዩ ዝብል፣ ሕጂ ክንግምግሞ ከለና ዋላ ኣብ ክልተ ዝተፈላለየ ውድባት ኢኹም ነይርኩም ትብሎ ዘለኻ፣ እቲ ፖለቲካል ፕሮግራማት እውን ኣዝዩ ዝጋራጮ ኣይኮነን ወይ ብዙሕ ፍልልያት ዘለዎ ኣይኮነን። መብዛሕቱ ኣብ ውልቀ ሰባት እዩ እቲ ግርጭታት ዘሕለፍናዮ። ከም ባህርያት ናይ ብመትከል ናይ ምፍልላይ ግን ርኡይ ዝኾነ ናይ መትከላዊ ፍልልያት እውን ኣይነበሮምን። እንተሪኢኻ ውሑድ እዩ እቲ መትከላት። ሕጂ ኣብዚ ዝሓለፈ 8 ዓመት ግን እንታይ ኢና መፂና ዘለና? እቲ ዋላ እቲ ክቀራረብ ዘለዎ እውን እናተቀራረበ ከይዱ ኣሎ። ተሪኢኻዮ ሕጂ እዚ ኣብ ሃገራዊ ባይቶ ተኣኪቡ ዘሎን ገለ ኣርባዕተ ውድባትን ገለ ከዓ ክልተ ውድባትን ወፃኢ እዩ ዘሎ እምበር፣ ካብኡ ንላዕሊ ፍልልያት ከም ዘይብልና ይረአ ኣሎ። ሕጂ ብሓደ ቻርተር ዝተጠርነፍና ኣለና፣ ብገለ ፕሮግራም ዝተጠርነፉ ንሃገራዊ ግንባር ኣለዉ፣ ዘይተጠርነፋ ክልተ ሰለስተ ውድባት ከ ኣለዋ። ስለዚ ሕጂ ብተመክሮናን በቲ ዘሕለፍናዮ እዋንን ሪያላይዝ ክንገብሮ ዝኸኣልና እንታይ እቲ ፍልልያትና በቃ ንድሕሪት እምበር ንቕድሚት ዘየምፅኣናን ንዕኡ ወጊንና ኣብ ሓደ ንጠራነፈሉ ነገር በፂሕና ኣለና ማለት እዩ ካብዚ ተመክሮ እዚ። ሕራይ፣ ፍልልያትና ኣቐዲሙ ዝነበረ ንድሕሪት ዝወስደና ነይሩ እምበር ንቕድሚት ኣይኮነን ክብለና ጸኒሑ። ግና እስኪ ኣብዚ ናትኩም ሓድሽ ጌርኩሞ ዘለኹም ቻርተር፣ ሓድሽ ቻርተር ተለኩም ኮይኑ፣ ካብተን ዓሰርተታት ዝቑጸራ ውድባት ወይ ፖለቲካዊ ምንቅስቃስ ናይ ኤርትራ ኣብ ደገ ዘለዋ ክንደይ ዝኾና እየን ምሳኹም ተጠርኒፈን ዘለዋ? ብተወሳኺ እውን ዝገበርኩሞ ምምሕያሽ ካብቲ ናይ ቅድም ቻርተርስ እንታይ ኣሎ? ኣብቲ ቻርተር ውሽጢ ማለት እየ ብሓፈሽኡ። ስለምንታይ እተን ካልኦት ከም ምሳኻትኩም ክጥርነፋ ደይደለያ? እግረ መገድኻ ኣቶ ነጋሽ። ኦኬ። ምናልባት ንእሽተይ መመላእታ፣ እቲ ጸገም ናይቲ ፖለቲካዊ ውድባት፣ ማሲ ከምታ ዝበልካ ዮሃንስ፣ እቲ ጉዳይ ሲ ሜሞራንደም ምጽሓፍ ገለ ድዩ እቲ? እዚ ሲ ዋላ ውልቀ ሰባት ገብርዎ ይኽእሉ እዮም። እቲ ባይቶ መንግስቲ ክተክል፣ ነቲ ስርዓት ኣብ ኤርትራ ዘሎ ቀይሩ ሲ ናቱ መተካእታ ከምጽእ እቲ ቀንዲ ዕማሙ። ግን እቲ ቀዳምነታትካ ብግቡእ ዘይምልላይ ናይቲ ፖለቲካዊ ሓይልታት ዘምጽኦ ጸገም እዩ። ምኽንያቱ ንሕና ሕቶ ጽባሕ ህዝቢ ክምልሶ ዝግብኦ ጉዳያት ኣብኡ ኣብ ሸንኮለል ንኣቱ። ማለት ሲ፣ ከምዚ እንታይ ዝበሃል፣ ፈረስ፣ ሰረገላስ ቅድሚ ፈረስ ምእሳር ይኸውን ማለት እዩ። እቲ ዕማም ንጹር እዩ። እቲ ቻርተር ኣብ ኣዋሳ ዘጽደቕናዮ ይኹን ዋላ ቅድሚኡ እቲ ኮሚሽን ዝሰርሓሉ ዝነበረ ንጹር ዕማም ንህዝብን ሃገርን ምድሓን እዩ ዝብል እዩ ነይሩ። ግን እቲ ፖለቲካዊ ውድባት ኣብቲ ዝለዓለ ፕሮግራማቱ ዝያዳ ኣትኪሩ ኣብኡ ኣብ ሓሸውየ ምእታው ንገዛእ ርእሱ ነቲ ባይቶ ጎዲእዎ እዩ። ስለዚ ከም ሚኒመም ፕሮግራም ነቲ መድረኽ እቲ ብግቡእ ዘይንባብ እዚ ሓደ ክምዝገብ ዘለዎ እዩ። ንሕና እቲ ጉድለት ተገበርናዮ። ካልኣይ ኣብ ውሽጢ ኤርትራ ኮይንካ ዘይምስራሕ ሓደ ካብቲ ጸገማት። ምኽንያቱ ኩሉ ዓቕምታትካ ኣብ ውሽጢ ክሰግር ዳ ኣለዎ እምበሪ፣ ንሕና፣ ባይቶ ክትብል ከለኻ ሲ ብደረጃ ዝተፈላለየ ክብደት ዘለዎ ፖለቲካ ውድባት እንዳሃለዎ ከሎ፣ ንሕና ሲቪክ ሶሳይቲ ኣይኮናን። ማሲ እቲ ክስራሕ ዝግብኦ ኣብ ውሽጢ ኤርትራ ኮይንካ ነቲ ስርዓት ምምካትን ነቶም ኣብኡ ዘለዉ ሃገራውያን ምእንቲ ዴሞክራሲ ዝቃለሱ ብተፈላለየ ግዜታት ዋጋ ዝኸፍሉ ዘለዉ እውን ብሓንሳብ ኮይና ድልድል ፈጢርካ ከመይ ጌርካ ነቲ ስርዓት ምምካት እዩ ነይሩ ማለት እዩ። ስለዚ እዚ ገምጊምና ኢና ኣብቲ ጉባኤና ማለት እዩ። ብዛዕባ እቲ ምምሕያሽ ዝገበርናዮ ገለ ጉዳይ እንተሪኢኻ፣ ንሕና፣ ንኣብነት 127 ኣባላት ነይርዎ እዚ ባይቶ። ማለት ሲ እስኻ ኣብ ወጻኢ ዓድኻ ሃገር ኮይንካ፣ ነዚ ብቐሊል ክትእክቦ ዘይትኽእል ቁጽሪ፣ ንዕኡ ዝዓምም ባጀት ዘይብልካ ንስኻ፣ እዚ ኩሉ ዝቕበባ እዩ ነይሩ። ባጋ ነዚ ርእይዎ ኣጽቢብዎ፣ እቲ ኣብ 61 ዳርጋ ፍርቂ ኣውሪድዎ ማለት እዩ። ሓደ። ካልኣይ፣ ሓድሽ ኣብዚ ምትዕራይ ዝገበርናዮ እቲ ኮታዊ ኣተሓሳስባ ናይ ማለሲ፣ ነፍሲ ወከፍ ይዕበ ይንኣስ እዚ ክህልዎ ኣለዎ ዝብል፣ ብፍላይ ኣብቲ ፈጻሚ ቤት ጽሕፈትን ኣብቲ ትካላት ነቑሙን ብዓቕሚ ክኸውን ኣለዎ። ዋላ ሓደ ዓይነት ይኹን፣ ዋላ ካብ ሓደ ውድብ ይኹን፣ ዋላ ካብ ሓደ ኣውራጃኦም ዘየገድስ፣ እቲ ዝድለ ስራሕ ስለ ዝኾነ፣ ኣብቲ ባይቶ፣ ኣብቲ ማእከላይ መሪሕነት፣ እቲ ተሳታፍነት ብኸምኡ መልክዕ ይኸይድ። ግን ካብቲ ቅድሚ ሕጂ ኣርባዕተ ዶ ገለ ዝበሃል ነቲ ፖለቲካዊ ውድባት፣ ኣሕጺርናዮ ማለት እዩ። ከክልተ፣ ገሊኦም ከዓ ሓደ፣ በብቲ ሚዛኖም ማለት እዩ። ክንደይ እዩ እቲ ዓቐን ዝብል እንተ ብዘይምግናን፣ እቲ ልዕሊ 90 ካብ ሚእቲ እቲ ኣብቲ ፖለቲካዊ መስርሕ ከም ፖለቲካዊ ሓይሊ ዝንቀሳቐስ ኣብዚ ባይቶ ተጠርኒፉ ኣሎ። 20 ፖለቲካዊ ውድባት ኣሎ። ካብኡ ወጻኢ ዘለዉ፣ ንኣብነት EPDP ኣለዉ። እዚኦም ሓድነት ኤርትራውያን ንፍትሒ ኣለዉ። ሕጂ እውን ሰለስተ ፖለቲካዊ ውድባት ነይሮም፣ ኣብ ሓደ ተጠርነፉ ኣለዉ ማለት እዩ። እዚኦም እቶም እንፈልጦም ማለት እዩ። ምናልባት ሓደ ክልተ እውን ክህልዉ ይኽእሉ እዮም፣ ንሕና ገና ዘየበልናዮም። ከም ፖለቲካዊ ሓይልታት እየ ዝዛረብ ዘለኹ። ምስኣቶም እውን ኣብ እቲ ቀንዲ ስራሕና ሕጂ ከመይ ጌርና ንሕና እዚ ኩሉ ዓቕምታት ኣብ ሓደ ንጥርንፎ። እዚ ስቲል ዋላ ኣብዚ ዝሰፍሐ ኣካል ተጠርኒፉ ከሎ ገና በይንና ንገብሮ የለን ዝብል ዕግበት እዩ ዘለና ማለት እዩ። ኣብ መጨረሻ እቲ ግደ ናይዚ ሃገራዊ ባይቶ፣ እቲ ካልእ ትካላትካ እንዳቆምካ ኣቢልካ፣ ምኽንያቱ ንሕና ጥራሕ ምውዳቕ ናይቲ ስርዓት ዘይኮነ፣ ድሕሪ ናይቲ ምውዳቕ ናይቲ ስርዓት ዘሎ ዕማም ዓብዪ ስለ ዝኾነ፣ ኣብ ናይ መጽናዕቲ ትካላት፣ ኣብ ናይ ዓቕምታት ዘለዎም ሰብ ሞያ፣ ነዚኦም ከኣ፣ ዝተፈላለየ መደባት ኣለና ንሕና፣ ባዕልና ዋላ ዝጽውዖ እንተዘይኮንና ግን ከነተባብዖ። እሳቶም ሰብ ሞያ፣ ንኣብነት ናይ ሜድያ ድዩ፣ ዋላ ናይ መጽናዕቲ ድዩ፣ ጽባሕ ንግሆ ናይ ኢኮኖሚ ናይ ኤርትራ ዘጽንዑ ድዮም፣ ገለሲ፣ እቲ ዓዲ እንዳፍረሳ እዩ ከይዱ ዘሎ፣ እቲ ስርዓት ናይ ህግደፍ ማለት እዩ። ባጋ ንሕና ጥራሕ ፖለቲካዊ ስልጣን ኣይኮንናን ኣሕዲግናስ ክንትክኦ። ንሕና ጽባሕ ንግሆ ቅስንቲ፣ ዘላቒ ሰላም፣ ስኒት፣ ራህዋ፣ እንታይ ዝበሃል ብልጽግና ዘሎ ሃገር ስለ ዝኾነት፣ እዚ ሓደ ካብቲ ኣትኪርና ተዛረብናሉ፣ ኣብዚ መዳያት እዚ እውን እቲ ባይቶ ክሰርሓሉ ዝግብኦ እዩ ተባሂሉ። ንሕና ናይ ሪሰርች ሰንተር ኣይኮናን። ከም እስከ ምናልባት ኣብኡ ከለኹ ማለት እዩ። ሕጂ ብዛዕባ ናትኩም ቻርተር ክሓተካ ከለኹ፣ ናይተን ዝርካበን ኣብ ደገ ዘለዋ ውድባት ዝበዝሓ ዝሳተፍኦ ጥርናፈ ከም ምዃንኩም መጠን፣ ወላ ሃገራዊ ቻርተር ኤርትራ ናይ ህግደፍ እንተርኢናዮ፣ ጽቡቕ እዩ። ቻርተር ወላ ሓንቲ ጎደሎ የብሉን። ኣብኡ ብዛዕባ ዴሞክራሲ ይዛረብ እዩ፣ ብዛዕባ ሰላም ይዛረብ እዩ፣ ብዛዕባ ብዙሕ ነገር ይዛረብ እዩ። ስለዚ ቻርተር ንበይኑ ከም እኹል ጌርና ክነቕርቦ ንኽእል ኢና ዋላ ማለት ቻርተር ንቻርተር ኣይኮነን። ሕጂ እንታይ እየ ክብለካ ደልየ፣ እዚ ምንቅስቓሳት ናይ ዝተፈላለዩ ፖለቲካውያን ሓይልታት ክሳብ ክንደይ እዩ ማለት ካብቲ ኣብ ሕሉፍ ግዜኡ ካብቲ ዝነበረ ብሓቂ ተማሂሩ፣ ብትኽክል ማለት ተማሂሩ፣ ጌጋታቱ ጉድለታቱ ኣሚኑ ማለት ካብቲ ጽቡቕ ዝዛረቦ ዘለኹም እንታይ እቲ ጉድለታት ኢኹም ዛረቡ ዘለኹም፣ ብዙሕ ግዜ ልሙድ እዩ። ኣሚኑ ሕጂ ንቕድሚት ክስጉም ብትኽክል ተበጊሱ ዘሎ ኢልካ ትሓስብ? ኣነ ብርእይቶይ እቲ ጠብዓን ዋላ ነፍሲ ወከፍ ሓደ ውልቀ ሰብ ኮፍ ኢሉ እቲ ዝበለጸ ቻርተር ዋላ ኮንስቲቱሽን ገብር ይኽእል እዩ። እቲ ጸገም የለን። ግን እዚ ቻርተር እዚ ናይ ሃገራዊ ባይቶ ድሕሪ ነዊሕ ክትዓት ተፈላለየ ሙሉእ ዓለም ተኻቲዖምሉ፣ ጽማቕ ናይ ብዙሓት ኣካላት ካብ ኩሉ ኣካላት ሕብረተሰብና ዝመፀ ውፅኢት ናቱ እዩ። ዋላ ቀስ ኢልካ እንተንቢብካ ክትርኢ ኢኻ፣ ንኩሉ እቲ ባህግታት የንፀባርቕ እዩ በሃልቲ ኢና። ልክዕ ከምኡ ሓደ እውን ክፅሕፍ ይኽእል እዩ። ዋላ ሰባት ገለ ንእሽተይ ውድብ ኮይኖም እቲ ማለት ሰብ ነብሱ ሰይጣን ኢሉ ይፅሕፍን ያኒ። ግን ዋላ ዝብህጎ ከማን ክፅሕፍ ይኽእል እዩ። ሰብ ከማን ትስ ዝብህጎ ዋላ ክገብሮ ኢሉ ዝግምቶ። ግን ኣነ እንታይ ይበሃል እየ፣ ካብ ጉይ መዓል ክሳድ ምሓዝ እዩ። ንሕና 28 ዓመት ክንግምግም ከለና ነዚ ስርዓት ብግቡእ ክንምክቶ ይበቃዕናን። እዚኣ ሓንቲ እያ። ክንምክቶ ዘይምብቃዕና ነቲ ዘሎ ጸጋታት ኣብ ዓቕሚ ኤርትራዊ ዘሎ ክንጥቀመሉ ኣይከኣልናን። ሰለስተ፣ እቲ ህዝቢ እውን ንገዛእ ርእሱ ናቱ ሓላፍነት እውን ኣለዎ። ምኽንያቱ ህዝቢ ብስሩዕ ክትቃለስ ከለኻ ኢኻ ተድምዕ። ብርግጽ ኩሉ ግዜ እዚ ኢንቲፋዳ ዝብሎ ምንዓብ ህዝባዊ ናዕቢ ዝበሃል ኣብ ሙሉእ ዓለም ይለዓል እዩ። ግን ኩሉ ግዜ እቲ ጥርኑፍ ኣካላት እዩ ከብሎ ዝኽእል። ያኒ ሕጂ ንኣብነት ናይ ይኣክል ኣብ ኣድናቖት ኢና ንሪኦ። ይኣክል ንዓና ሓድሽ ኣይኮነን። ይኣክል 28 ዓመት ሰብ ይኣክል ኢሉ እንድዩ፣ ግን ከኣ ኣብ ዝለዓለ ጥርዙ በጺሑ ሕጂ ህዝቢ ክጸረሉ ዘይክእል መጺኡ። ነዚ ብልክዕ ከንብብ ዝግብኦ እቲ ፖለቲካዊ ውድባት እዩ። ባጋ እንታይ እዩ ዝድለ ኣብዚ? ሕድገታት ክገብር ኣለዎ። ኣነ እቲ ቻርተር ናተይ ዝበለጸ፣ ኖ፣ እቲ ፖለቲካል ፕሮግራም ናተይ ዝበለጸ እንተክንብል ኮይንና፣ እዚ ኣይኮነን። ባጋ እንታይ እዩ ንሕና ሓሳብ ዘለና ከም ባይቶ? ንሕና ክንጽውዖም ኢና እዞም ፖለቲካዊ ውድባት። ተበግሶ ክንወስድ ኢና። ንኣብነት ሕጂ እውን በዚ ኣጋጣሚ እዚ ንዕድመካ ዮሃንስ ማለት ኤሬና ካልኦት ዘለዎ ክህልው ኣለዎም ኣብቲ ኣኼባታትና። እዚ ኣለና፣ እዚ ኣለና፣ እዚ ኣለኩም። እሞ እቲ ዝሓሸ ሕጂ ኣብዚ መድረኽ እዚ ንህዝቢ ኤርትራ ዘድልዮ እንታይ እዩ ተባሂሉ we are ready ብኡ ንሰርሕ ማለት እዩ። ግን እዚ ዕጹው መሰኻኽር ዘይብሉ ታሽሙ ማሲ ኩላካ ሓቂ ኩላካ ሳክ ክትኸውን ኣይትኽእልን ኢኻ። ባጋ ብንጽህና፣ ብተወፋይነት፣ ብናይ ህዝቢ ጠቕምታት ብተቐድመሉ ኣገባብ ክስራሕ እንተኾይኑ፣ ኣነ መስለኒ ብፍላይ ሬድዮ ኤሬናን ካልኦት ብኣኹም ኣቢለ ከኣ ዝዕድሞም፣ እዚ ሜድያ ሮል ናቱ ክጻወት ኣለዎ። ምኽንያቱ ራብዓይ ስልጣን እዩ ይበሃል ሜድያ። ራብዓይ ስልጣን ስለ ዝኾነ ሕጂ ንሕና ገና ኣብቲ ሓጋግን ኣብቲ ፈጻምን ጸገማት ስለ ዘለና እዚ ስልጣን እዚ ዓቢ ሮል ክጻወት ኣለዎ። ኣብ ጽቡቅ ክንሰርሕ ከለና ኣጆኹም፣ ሕማቅ ክንሰርሕ ከለና ከዓ ትጋገዩ ኣለኹም ክብለና ክኽእል ኣለዎ። ስለዚ ኣነ መስለኒ እዚ ውድባት እዚ ምስ ዓደምናዮ፣ እዚ ኩሉ ሜድያ፣ ነቕሎ ኣዴታት፣ ካልኦት ሲቪል ሶሳይቲ፣ ኣገደስቲ ሃገራውያን ውልቀ ሰባት ዝርከብሉ ቻርተርና ከነቕርብ ኢና። እዚ መጽሓፍ ቅዱስ ወይ ቁርኣን ወይ ዳዊት ኣይኮነን። ያኒ እዚ ንገብሮ ቻርተር እዚ ሰባት እዮም ገይሮሞ። ካብኡ ዝበለጸ ሓንጎልን ካብኡ ዝበለጸ ንህዝብና ጠቅም እዩ እንተተባሂሉ ኸዓ ኣነ መስለኒ ኣብ ባይቶ ጸገም ክህሉ ኢለ ኣይግምትን እየ። ትካላት ኣለዉ እቲ ባይቶ፣ ሕጂ ኣነ ከምዚ እዩ ከምዚ ኢለ ክውስነሉ ይክእልን እየ። ግን ከኣ ኣብቲ መግለጺኡ ብሽርክነት ምስ ኩሉ ሰብ ክንሰርሕ፣ እዋናዊ ናይዚ መድረኽ እዚ ዕማም ብሓንሳብ ኮይንና ንዓሞ ትብል እያ እታ ዕላማና ማለት እያ። ኣራይ ኣቶ ነጋሽ የቐንየለይ። ኣቶ ሃይለማርያም፣ እንታይ እየ ድብል ዘለኹ? ከም ትፈልጦ፣ ማለት ስርዓት ኣስመራ ዳርጋ ነዚ ደንበ ተቃውሞ፣ ብተቃውሞ ዝፍለጥ ማለት ወይ ደላይ ዴሞክራሲያዊ ለውጢ ብፕሮፓጋንዳ ስዒርዎ እዩ። ኣብ ደንበ ተቃውሞ ዝበሃል ቋንቋ ብምሉኡ ሓደ ድኹማት ዝእከብሉ፣ ብቀቢላን ብሃይማኖት ተኣሳሰሩ ዝእከብሉ፣ ጸበብቲ ዝኾኑ ሰባት ዘለዎ ዘይሃገራውያን ምስ ናይ ደገ ሓይልታት ኮይኖም ድማ ንኤርትራ ዝሸጥዋ ከምኡ እዩ ዝርድኦም። ሕጂ ኣነ ኣብ ሃገራዊ ዋዕላ ኣብቲ ናይ ኣቃቂ ባዕለይ ተሳቲፈ ነይረ እየ ብኣካል። ትማሊ እውን ምሳኻ ፍራንክፈርት ነይረ እየ። ሕጂ ግን ክሪኦ ከለኹ እቲ ዝካየድ ዋዕላታት ብዙሕ ዕዉት ኣይኮነን። ክሳብ ክንደይ ኢኹም ምስቶም ናይ ደገ ሓይልታት ብግቡእ ትሰርሑ? ንኣብነት ኢትዮጵያ፣ ብፍላይ ወያነ ንሃገራዊ ባይቶ ይኹን ነቲ ዋዕላ እውን ክካየድ ከሎ ሙሉእ ሙሉእ መዊሎም ባዕላቶም እዮም ድዝውርዎም ነይሮም። ድበልዎም በሉ ብሎም ይብሉ። ሱዳን እውን ኣብ ዘድልዮም እዋን ምስኦም ክዕረቑ ክእሉ እዮም፣ ጸኒሖም ከዓ ይበኣስዎም እዮም በሃሊ። እስኪ ኣብ ናይ ደገ ዝሰርሕዎ ስርሓት ምስተ መንግስታት ከመይ ዝበለ ርክባት ዘለኩም ማለት ግሉጽ ዝኾነ ከምዚ ብምጽብባቕ ደይኮነ? እወ፣ ጽቡቕ። እቲ ብፍላይ ምስ ናይ ደገ ሓይልታት እንታይ ዝምድናታት ነይሩኩም ዝብል ብርግጽ ከምዚ ሕጂ መንግስቲ ኤርትራን መንግስቲ ኢትዮጵያን ኣብ ምንታይ ዝተመርኮሰ እዩ ቀስ ኢሉ ክበርህ እዩ። ግን ናይ ሓባር ዝርእይዎ ጥቕምታት ኣለዎም፣ ብሓደ ሰርሑ ኣለዉ። ንሕና ኣብቲ ግዜ ጉባኤ ዝገበርናሉ እዋን ምስ መንግስቲ ኢትዮጵያ ብኢህኣደግ ዝምራሕ ዝነበረ ማለት እዩ፣ ናይ ሓባር ጥቕሚ ነይሩና። ናይ ሓባር ጥቕሚ ከዓ ንሕና እዚ ስርዓት እዚ በቃ ንህዝቢ ኤርትራ ጨቁኑ ይሕዙ ዘሎ ስርዓት ከልግስ ኣለዎ ዝብል ዕላማ ነይሩና። ንሳቶም ከዓ ብዝተፈላለየ መንገዲ ኩናት እናወልዐ ዘጸግሞም ስለ ዝነበረ፣ ብደቡብ እውን ሓይልታት እናኸፈተ ዘጸግሞም ስለ ዝነበረ ኣብዚ ዘራኽብ ጥቕሚ ነይሩና ብሓባር ማለት እዩ። ስለዚ ካብዚኣ እታ ጥቕሚ ትብገስ። እቲ ኩሉ ዝዝውርዎም እዩ ዝበሃል ወይ ዝምውልዎም ዝበሃል፣ ንኣብነት ዝዓበየ ጉባኤ እቲ ቬኒዩ ወይ እቲ ኣብ ሆቴል ዝግበር ተዘይኮይኑ ንሕና ባዕልና ኢና ብገንዘብና ኢና ኸይድናዮ። ብዙሕ ከምኡ ክመስሎም ይኽእል እዩ፣ ግን ካብ ኣሜሪካ ጥራይ ሕጂ 250,000 ዝኸውን ዶላር ኢና ኣጥፊእና ናብኡ ክንበጽሕ ጥራይ። ንዓና ናይ ነፋሪትና ናይ ገለ ባዕልና ኢና ንኸይድ። ግን ኩሉ ግዜ እቲ ፕሮፓጋንዳ እንታይ እዩ? ንሳቶም እዮም ዝምውልዎም ዝብል እዩ። እንተዘይኮይኑ ንሳቶም ነቲ ቬኒዩን ናህና ጸጥታ ምሕላው እንተዘይኮይኑ ክወዳደር ከሎ እቲ ባዕልና ነውፅኦ ገንዘብ እዩ እቲ ዝበዝሕ። ዳሕራይ ባዕልና ብምክሳስ ንብሎ እንተዘይኮይኑ ንሕና ናህና ድኽመታት ምዃኑ ክንቅበል ኣለና። ንሳቶም እዚ ፓርትነርሺፕ እዚ ጥራይ እዮም ዝርእዩ። ካልእ ንዓና እዚ ተገበርኩም ሓይ እዚ ተዘይገበርኩም ዝበሃል ነገር ባዕልና ኣርእስታት ነልዕል፣ ባዕልና ከምዚ ሓው ነጋሽ ክብሎ ዝጸንሐ ቀዳምነቱ ዝሰሓተ ኣርእስታት ነምጽእ፣ ንማጎት። እዚ ባዕላቶም ዘምጽኡልና ኣጀንዳታት ኣይነበረን። ባዕልና ነምጽኦ ኣጀንዳታት ዝፈላልየና እዩ። ውድባት ምቀላ ኣርእስታት ይኸውን፣ ንሓንቲ ውድብ ደጊፎም ኣይደጊፎም ዝብል ዘረባ መጽእ። ኩሉ እዚ ካባና ዝብገስ እንተዘይኮይኑ ምስኣቶም ዝነበረ ፓርትነርሺፕ ኣብዚኣ ዝተመርኮሰት እያ። ንሕና ኣንጻር እቲ ስርዓት ነርና፣ ንሳቶም ከኣ ኣንጻር እቲ ስርዓት ነይሮም። ካብዚኣ ንላዕሊ ኣይነበረትን። ዝኾነ ከኣ ድኽመታት እንተነይሩ ካብዚ ውድባት እምበር ኣነ ንዓና ዘዋውሩና ነይሮም ዝብል ክስታይ የብለይ፣ እምነት የብለይ። ምናልባት እወ፣ ደሓን ትውስኽ ክበካ ኣቶ ነጋሽ ንዓኻ ትዕድል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሃገራዊ ዋዕላ ኣብ ተኻየደሉ እዋን ዝነበረ ንኣብነት ተሳትፎ ናይ መንግስቲ ኢትዮጵያ ኣብቲ እዋን እቲ ሕጂ ህወሓት ማለት እዩ ጉሉሕ እዩ ነይሩ፣ ሪኦ ስለ ዝነበርኩ ማለት እየ። እቲ ናይ ጸጥታ ኣካል ኣብኡ ኣትዩ ነቲ ዝካየድ ነበረ ዋዕላ ብደቂቕ እቆጻጸሮ ነይሩ ኢለ ዝሓስብ። ደይወሰዶ ዓይነት ሓበሬታ ናይቶም ኣብኡ ተኣከቡ ሰባት ኣይነበረን። እኹል ሓበሬታ ነይርዎ። ክትኣቱን ክትወፅን ዝነበረ ናይ ተፍትሽ ወላ ስካን ኣገባብርኦም ኩሉ ነገራት ብምሉኡ ከቢድ እዩ ነይሩ። እቶም ብብሄር ደረጃ ዝቆሙ ውድባት እውን ኣብቲ ግዜ እቲ ደሓሸ ልዕልነት ነይርዎም ካብቶም ካልኦት ሃገራውያን ኣገባብ ዝቆሙ ውድባት ማለት እየ። ርኡይ ዝኾነ ነይርዎም። ሕጂ ኣብቲ ርእሲ እውን ንናይ ቤት ጽሕፈት ይኹን ካልእ ወጻኢታት እውን ኣብቲ እዋን እቲ እውን ኣነ ተለይ ተጋግየ ናይ ኣየር ትኬት ከይተረፈሶም ባዕሎም እዮም ከፊሎሞ እቶም ማለት መንግስቲ ኢትዮጵያ። ሕጂ እንታይ ማለት እዩ እሞ እቲ ናይ ሓባር ምስ ህግደፍ ዘለዎም በኣሲ ንሳቶም ዝገብርዎ ከም ናይ ሓባር ልፍንታዊ ጌርካ ክትወስዶም ትኽእል ዲኻ? ብፍላይ ድሕረ ባይታ ናይ ተጋድሎ ንሓንቲ ኤርትራ ዘሎ ሰብ። ኣነ እንታይ ይበልኩ መሰካ ቀዳምነት እንታይ ድዩ እቲ ዝኾነ መንግስቲ ክሕግዘካ ከሎ ወይ ዝኾነ እንታይ ሽሙ እኒ ክጸድቕ ኢሉ ክሕግዘካ እዩ ጥቕምታት ኣለዎ። እቲ ጥቕምታት ብኸመይ ይሪኦ ይሱ እቲ ወሳኒ ማሲ ሓደ ጥቕሚ ናይ ኣህዛብ ሪኡ ነዊሕ ጥምተ ጥቕሚ እንተኮይኑ ኣብኡ ሽኡ ናይ ሓባር ጥቕሚ ኣብኡ ይስረት እቲ ዝምድናታት። ምስ ኢትዮጵያ ወይ ብፍላይ ምስ ወያን ትግራይ ዝነበረና ከምኡ ይነበረን እቲ ዝምድና። ኣዝዩ ጸቢብ ኣተሓሳስበኦም ብጣዕሚ የተባብዕዎ ነይሮም ከማን እቲ ገለገለ ስርርዓት ዝኸይድ። ምናልባት ሕጂ ኤርትራዊ ሃገራዊ ባይቶ ኣብ ድላይ ቦታታት ከይዱ ኣብዚ ናይ ስደተኛታት ቦታታት ኣኼባታት ግበር ኣይፍቀዶን እዩ ነይሩ። ገለ ንሳቶም ቅርበት ንዖም ዘለዎም ፖለቲካዊ ውድባት ግን ሓያል ሮል ነይርዎም። ዋላ እቲ መስርሕ ናይቲ ባይቶ ዋማ እንተሪኢኻዮ ሓደ ፖለቲካዊ ውድብ ምምክን ጠጠው የብሎ፣ ምክንያቱ ክሳይ ስለ ዘለዎ። ግን ኣነሲ ቅድም ንዖም ቅድሚ ምክሳስና ነብስና ክንከስስ ኣለና። ምክንያቱ ኣነ ኣብ ቁሪ ዘለዎ ቦታ እንተለኹ፣ እንተ ደኣ ክዳን ኣርቂቐ ወፅኤ ነቲ ወይዘር ኣይኮንኩን ዝኸስስ፣ ኣነ ክዳን ኣርጊዶ ክወፅእ ስለ ዝነበረኒ እዩ። እንተዘይኮይኑ ዋግኡ ከዓ ከፊሎም ሕጂ። ምክንያቱ እሳቶም ብግቡእ በቲ እቲ ስትራቴጂካሊ ሪኦሞ ነይሮም እንተዝኾኑ እዚ ናይ ባይቶ ጉዳይ ከምዚ ኣይምኾነን ነይሩ። ባይቶ እንዳሃለዎ ከሎ ኣብቲ ሕፅረታት ናቶም ክዛረብ፣ ናይ ትካል ናይ መንእሰያት ኣቂሙ ከሎ ባይቶ ንዕኡ ሰጊሮም ንመንእሰያት ኣኼባ ፀዊዖም፣ ንዕኡ ሰጊሮም ናይ ምሁራት ኢሎም ይፅውዑ። ኩሉ እዚ ትካላት እንዳሃለዎ ከሎ እቲ ባይቶ ሽዑ ከዓ ብሙሉእ ዓቕሙ ኣብቲ ዓዲ እዩ ነይሩ ማለት እዩ። ስለዚ ኣነ ምናልባት ምስኦም ኮፍ ኢልካ ገምጋም ክግበረሉ ዝግባእ ጉዳያት እዩ ባህላይ። ኣነ ነተሓሕዛ ነቲ ፀጥታዊ ጠማምትኦም ነቲ ጉዳይ፣ ሱዳን እውን ነርና እንዲና፣ ግን ብፍላይ ናይ ህወሓት ወይ ከዓ እቲ ኢህወደግ ኣተሓሕዝኡ ነዊሕ ዝፀመተ ኣይነበረን። ምናልባት ገለ እውን ኤርትራውያን ዝብልዎ ሲ ከምኡ ጀሆ ተታሒዝካ ካልእ ጉዳያት ንምስላጥ እሞ እስኻ ኣብ ካልእ ከይትኸይድ፣ ካልእ ፈተነታት ከይትገብር ዝብል ዶ ነይሩ ኸውን ዝብል ብዙሓት ተመራመርቲ ኣለዉ። ያኒ ኣነ ይብል እተን ዓመታት ኣብኡ ዘበልናየን ላ ንህዝብና ኣይጠቐምና ዋላ ነቲ ዝምድና። ሕጂ እውን እንተኾነ ከም ባይቶ ንሪኦ ንሕና ዘላቂ ሕውነታዊ ሰናይ ጉርብትና ዝምድና ኢና ንደሊ። እዚ ኣየር ብኣየር ንዑ ሰጊርና ንገብሮ ዝምድናታት የለን። ያኒ ግን ከዓ ኣነ ከም ነጋሽ ብዙሕ ሕጉስ ጥራሕ ዘይኮንኩ ብዓሚቕ ነቐፌታ እዩ ዘለኒ ኣብቲ ኣተሓሕዞኦም ዝፀንሐ ማለት እዩ። እዚ ክእረ እንተኮይኑ ከዓ ኣብ መንጎና ግሉፅነት ዘለዎ ክንነቓቐፍ ኣለና። ግን ብመጀመርታ ዝኽሰስ ነብስኻ ኢኻ ትኸስስ። ንሕና ከምኡ ምስ ኣለለና፣ ከምኡ ምስ ረኣና ንወፅእ። ኣብ ሱዳን እኳ ንሕና እቲ መንግስቲ ዕፅው ውፅእ ኢልና፣ ግን ኣብ ትሕቲ ባይታ ንሰርሕ እንዲና ኣለና እኳ ኢና። ኣብ ኩሉ እቲ ከባቢ ሃገራት ዘለና ኣለና እኳ ኢና። ግን ኣንፎርቹኔትሊ ማለት ሲ ዝምድና ናይ ሃገራት ብከምዚ ኣይስራሕን እዩ። እስኻ ንፀላኢ ፀላኢ ፈታዊ፣ ኦኬ፣ ኣብ ፖለቲካ ከምኡ እንዲ ናይ በዓል እዚ ናይ ያኒ እንታይ ዝበሃል ፍላስፋ ዝብልዎ ዓይነት እዩ። ናይ ኩሉ ግዜ ፀላኢ የለን፣ ናይ ኩሉ ግዜ ፈታዊ የለን፣ ናይ ኩሉ ግዜ ጥቕሚ ኣሎ እንዲ ዝበሃል። ግን ብፍላይ ህዝቢ ኤርትራን ህዝቢ ኢትዮጵያን፣ ህዝቢ ኤርትራን ህዝቢ ሱዳንን፣ ስፔሻሊ ከዓ ምስ ህዝቢ ትግራይ፣ ምስ ቢዣ እዚ ምስራቅ ናይ ሱዳን ዘለና ዝምድና ንሕና ብስትራተጂ ኢና ንሪኦ፣ ብተፃኢ መልሲ ኣይንሪኦን ኢና። እንተዘይኮይኑ ኣተሓሕዞኦም ንተቃውሞ ደንበ እንታይ ክብሎ ማሲ ከም ቃላት ይሓፅረኒ፣ ግን እቲ ልክዕ ቃል ክጥቀም ዲፕሎማሲያዊ ክኸውን ምእንትን ውሕሉል ኣይነበረን፣ ውሕሉል ኣይነበረን። ኣራሽ፣ ኣቶ ሃይለማርያም ናባኻ ምለስ ኣለኹ። ህዝቢ ዳርጋ ኣብ ውሽጢ ሃገር ከም ዝበልኩሞ ምስ ሜድያ ዘለኩም ቅርበት ከም በዓል ኤረና ድበላ ማለት ዝተፈላለየ ምክንያት ድኹም ስለ ዝፀንሐ ብሰንኩ ነተን ሜድያ እዩ ድፈልጠን፣ ማለት ነተን መራኸቢ ብዙሓን ፈሊጡ ከምቲ እንታይ ይብሎ፣ ኣይትመፁን ዲኹም፣ መዓዝ ኢኹም ትመፁ ገለ ይብለካ እዩ፣ ብቴሌፎን ወይ ብቴክስት ክበፅሓካ ከሎ እቲ መልእኽቲ ማለት እዩ። እቶም ድመፁ እቶም ፖለቲካውያን ውድባት ምዃኖም ደለዎ ኣፍልጦ ውሕድ ምዃኑ እዩ ዘርእየካ። እሞ እስከ ንህዝቢ ኤርትራ ኣብዚ ግዜ እዚ ማለት እዩ ብብዙሕ ደረጃ መሪርዎ ደሎ ይመስል መሊሱ፣ ብፍላይ ድማ ድሕሪ እዚ ናይ ኤርትራን ኢትዮጵያን ዶብ ዝነበረ ሽግር ዳርጋ ተፈቲሑ፣ በቃ እቲ ሃዋህው እውን ብዙሕ ተቐይረ የለን፣ ግና እቲ ህዝቢ ተስፋ እናቆረፀ ነንዕለት ይኸይድ ኣሎ። እሞ ናታትኩም ኣቀራርባ ሕጂ ናብኡ ገፁ እንታይ እዩ ድመስል ብሓፈሽኡ? እወ፣ ናትና ኣቀራርባ ኣብ ሚድያ ኹን ኣብ ህዝብና እውን ድሌት ናይ ህዝብና ዘንፀባርቕ ስራሕ ስለ ዘይሰራሕና እዩ። ክሳብ ሕጂ ዘይተወድአ ዘሎ እዚ ጉዳይ። ሕጂ ግን ህዝብና እውን ካብ ቅድም ንላዕሊ ይኣክል ዝብለሉ ዘሎ እዋን ፖለቲካል ኣመራርሓ የድልዮ እዩ። እዚ ፖለቲካዊ ኣመራርሓ እዚ ከዓ ካብ ኩሉ ኣካላት ናቱ እዩ ዝወፅእ። ንሕና ሕጂ ንህዝቢ ብግብሪ ድልየቱ ዘንፀባርቕ ስራሕ ክንሰርሕ እንድሕር ኮይንና፣ እቲ ዝጥለብ ዘሎ ሓድነት ናይ ፖለቲካዊ ውድባት ኣሰራርሓ ወይ ጥርናፈ ዝለዓለ ፅላል ዝበሃል፣ እዚ ኢሚድየትሊ ኡርጀንትሊ ክግበር ዘለዎ ነገር እዩ። በዚ ጥራይ እዩ ህዝቢ ክትረድኦ ምዃንካ ፈሊጡ ደገፉ ዝገብረልካ ወይ ተስፋ እውን ዝገብር። ተዘይኮይኑ ከምዚ ዝነበርናዮ ኣብ ነንሕድሕድና ፖለቲካል ዲስኮርስ ጥራይ ምቕፃል ዋላ ሓንቲ ክጠቅም ኣይኮነን። ከምቲ ሓው ነጋሽ ዝገለጾ፣ ንሕና እዘን ኣርባዕተ ዶኪመንትስ እየን ነይረን። ምናልባት ኣቃቂ ነይረ ስለ ዝበልካ፣ ኣርባዕተ ዶኪመንትስ እየን ተሰሪሐን። ሕጂ ክልተ ካብአን የለዋን። እታ ቅዋምን ከምኡ እውን እታ ሮድማፕ ትብል እውን ኣብቲ ቻርተር ኣትያ። ክልተ ዶኪመንትስ ጥራይ ዘለዎ ሕጂ፣ ህገ ህንፃን ቻርተርን እየን። እቲ ቻርተር ከዓኒ በቃ ካብዛ ሕጂ ዘለናያ ክሳብ ነዚ ስርዓት ኣልጊስካ ዲሞክራሲያዊ መንግስቲ ዝትከል እያ እታ ትዛረብ። ከምአን ዝዛረባ ናይ ኩለን ውድባት ኣምፂና ሕጂ ኢሚድየት ዝኾነ ፍታሕ፣ ኢሚድየት ዝኾነ ምጥርናፍ እንድሕር ኣርኢና እቲ ህዝቢ እምነት ክገብር ይኽእል እዩ ባና። ሕራይ ኣቶ ነጋሽ ናባኻ ክምለስ፣ እቲ ህዝቢ እምነት ክገብር እዩ ኢሉ ኣቶ ሃይለ ማርያም። እወ ህዝቢ ለውጢ ይደሊ ኣሎ። ብዙሕ ምንቅስቃሳት እውን ንርኢ ኣለና ኣብ ደገ። ሓድነት ኤርትራውያን ንፍትሒ፣ ከምኡውን ይኣክል፣ ናይ ደቂ ኣንስትዮ እውን እዚ ንቕሎ ኣዴታት ትማሊ ኣብ ፍራንክፈርት ነይሩ። ካልእ ብዙሕ ተበግሶታት ይውሰድ ኣሎ። ሕጂ ብሓፈሽኡ ነዚ ተበግሶታት እዚ ከመይ ኢኹም ትርእይዎ? ከመይ ኢኹም ክትጥርንፍዎ? ወይ ከዓኒ ከመይ ኢኹም ምስኡ ክትሓብሩ ትሓስቡ ዘለኹም? ኣብ ከከተማታት ዝተፈላለዩ ዓይነት ጥርናፈታት ይካየድ ኣሎ። ስለዚ ናትኩም ተራ እንታይ ይኸውን ኣብዚ? ንሕና እቲ ሓደ እዚ ህዝባዊ ምልዕዓላት ከምኡ እንዲ ኩሉ ግዜ ከም ማዕበል እዩ ይኺድ። ምኽንያቱ እቲ 20 ገለን ዓመት ዝተኻየደ ቃልሲ ሲ ናቱ ውፅኢት እዩ እዚ። ሎሚ ኣብ ዝለዓለ ጥርዙ በፂሑ ሰብ ድምፁ የብል። ግን ኩሉ ግዜ ፖለቲካዊ መሪሕነት፣ ፖለቲካዊ ኣገባብ ገለ ከተትሕዞ እንተፈቲንካ፣ ከምዚ ዓይነት ህዝባዊ ናዕቢ ኣብኡ እቲ ፀገም ዝመፅእ ማለት እዩ። እወ፣ ሕጂ ከምዚ ኢንቲፋዳ ዝብሎ ኣለካ፣ እዚ ናዕቢ ንብለካ ዘሎ፣ እሱ ንሕና ምስ ኩሉ ብከተማታት ይኹን ብኮንቲኔንት ይኹን ብዞባ ብሃገር ብዓለም ይኹን ኣብ ዘለዉ ኣካላትና ተሓባቢሮም ክሰርሑ ከም ዘለዎም። ምኽንያቱ ነይተመላሊእካ ብሽርክነት ምስራሕ እዩ። ሕጂ ዳሕራይ ንሕና እቲ ዝዓበየ ጉዳይ ዘለና ንሕና፣ እዋ፣ ነቲ ስልጣን ጨቢጡ ዘሎ፣ ነቲ ህዝቢ ዝገፍዕ ዘሎ ናይ ምቕያሩ እዩ። ጥራሕ ህዝቢ ምልዓል ኣይኮነን ንሕና ሮል ናህና። ተበላሒትካ ከማን ኩሉ ዝምድናታትካ እንዳፈጠርካ እንዳበልካ ምስቲ ኣብ ውሽጢ ዘሎ ኣብ ኤርትራ ዘሎ ዝኸይድ፣ ምኽንያቱ እቲ ቀንዲ ናይ ለውጢ ሓይሊ ኣብ ውሽጢ ኤርትራ ዘሎ ኣካላት እዩ። ምስኡ ከመይ ጌርና ንሕና ሓደ ብሪጅ፣ ሓደ ድልድል ፈጢርና ነብለሉ፣ እዚ ሓደ ካብቲ ዕማማትና እዩ። ሳልሳይ፣ ንሕና ዝኾነ ምንቅስቓስ፣ ሃገራዊ መልክዕ ዝሓዘ ምንቅስቓስ፣ ደገፍቱን ኣብ ጎኑ ጠጠው ክንብልን ኢና። ንኣብነት ኣብዚ ዓዲ ናይ መንእሰያት ፌስቲቫል ክንገብር ኣለና መሰሉ፣ መጀመርታ ንሕና ኢና ባይቶ ደገፍና ዘርኣናሎም ማለት እዩ። ኣጆኹም ኢልናዮም። ሕጂ እውን ንብሎም ኣለና። ኣብዚ ንሕና ቤት ጽሕፈትና መንእሰይ ድዩ ካልእ ምንቅስቓሳት ምእንቲ ዴሞክራሲያዊ ለውጢ፣ ምእንቲ ፍትሒ፣ ደለይቲ ፍትሒ ገለ እዚኣቶም እዚ ገዛኹም እዩ እሞ ተራኸብሉ ንብል ኣለና። ስለዚ ኣብ ኩሉ ዘዝዓደሙና እውን ንኸይድ ኣለና። ሕጂ እንታይ እዩ ቀንዲ ንዓና ዘድልየና ከም ኤርትራውያን፣ እዚ ህዝቢ ኤርትራ ብሓፈሽኡ ሎሚ እታ ቀንዲ መሳርሒቱ ነዚ ስርዓት ኣብ ምግጣም ሓድነቱ እያ። ዝኾነ ነቓዕ እንተኸፊትና ብሃይማኖት፣ ብወገን፣ ብዓሌት፣ ብጾታ፣ እዚኣ ናይቲ ስርዓት ክሳይ እያ። ሕጂ እቲ ህዝቢ ክጠራነፍ ጀሚሩ ኣሎ። ግን ህግደፍ ስቕ ኣይክብሉን እዮም። ኣብ ዝተፈላለየ ቦታታት ገለ ይትኩሱሎም፣ ገለ የብሉሎም። መን እዩ ኣብቲ ቅድሚት ዘሎ ኣምፂኦም፣ ዋላ ኣብዚ ባይቶ ንዓና ኣጋጢሙና እንድዩ ክገልፅዎ ከለዉ። ስለ ዝኾነ ሕጂ ኣነ እንታይ በሃላይ እቲ ክግበር ዝግብኦ፣ ዝያዳ ከም ባይቶ ክንፃወቶ ዘለና ሮል ሓድነት ናይ ኤርትራውያን ብዘውሕስ ኣገባብ ኣብ ኩሉ እዚ ሰሚናራት እንዳተሳተፍካ፣ ዓቕምታት ናይ ምሁራት እንዳተጠቐምካ፣ ከምኡ ዓይነት ናይ ሰብ ሞያ ግደ እንዳዕዘዝካ ኣብ ትኸደሉ ግዜ መስለኒ ኣነ ንኢሳያስ ስዒርናዮ ማለት ኢና። ምክንያቱ ቀንዲ እሱ ዝቋመረላ ክሳይ ፈላሊኻ ግዛእ እያ። እዚኣ ባጋ እዚኣ ክንወቕዓ ኣለና ንሕና። ካብ ዝሰዓ ክንደይ ሓራ እዩ ማለት ምንቅስቃሳት ኣነ ኣብ ብዙሕ እወ፣ ኖ፣ እሞ እሱ ንገዛ ርእሱ ንሕና ዓንተቦይ ይብል ነይሩ ሓውና ፍስሃይ ሓጎስ ኣብቲ መኽፈቲ ይብል ነይሩ ሲ፣ ንሕና ኣብ ኣርእስቱ ንጥሕል ኮይና ኣብቲ ስርዓት ወይ ዝኾነ ምልካዊ ስርዓት ዝገብሮ እዩ ጥራሕ ኢሳያስ ኣይኮነን። ካብኡ ክንወፅእ ኣለና ንሕና። ማለት ሲ ኣነ ከም ነጋሽ ዑስማን እቲ ዘለኒ መንነት፣ ዘለኒ ዓሌት፣ ዘለኒ ሃይማኖት እዚ ኣብ ንዓይ ይምልከተኒ። ብደረጃ ሃገር ክዛረብ ከለኹ ግን፣ ብደረጃ ሃገር ክሓስብ ክጅምር ከለኹ፣ ሽዑ እቶም ኣብ ከባቢየ ዘለዉ ከምኡ ክንሓስብ ተጀሚርና ኢና ንስርዓት ክንምክቶ። ግን ሎሚ ዘይተወፅዐ ኣብ ኤርትራ የለን። ሎሚ ዝኾነት ገዛ ፀገም ረኺባ እያ ብሰንኪ ስርዓት እዚ። ስለዚ ምእላይ ናይ ስርዓት ጥቕሚ ናይ ኩሉ ኤርትራዊ እዩ። ዳሕላይ ላም እንታይ ኣፍሪ ጎና ኣይትሰብሕን እያ። ከሎግዛይ ዘሎ ድዩ፣ ሓማሴን ድዩ፣ ሰንሒት ድዩ፣ ባርካ ድዩ፣ ደንካልያ ዘሎ ሰብሲ እንተ በበይንና ሰሪሕና ገለ ክነምፅእ ኢና ኢሉ ዝሓስብ ተኮይኑ ዘይከኣል ነገር እዩ። ግን ንሕና ኣነ ብል፣ ብፍላይ እዚ ብስም ህዝቢ እንዳተዛረቡ፣ ገለ ስምዒታት ኣብ ሜድያ ብፍላይ ዝዛረብዎ እንተ ዝቁጠቡ ይሓይሽ። ምክንያቱ ገበን እዩ ኣብ ልዕሊ ህዝቢ። ስርዓት ዝገብሮ ዘሎ ንስልጣኑ ክብል ኢሉ ይገብሮ ኣሎ። ግን ከዓ ሰባት እንዳተንከፍካ፣ እኩብ ሕብረተሰብ እንዳተንከፍካ፣ ኣውራጃታት እንዳተንከፍካ፣ ሃይማኖታት እንዳተንከፍካ ዝዝረብ ያኒ ነውሪ እዩ ባህላይ ኣነ። ስለዚ ነዚ ከማን ኩላና ክንምክቶ ኣለና፣ ኩላና ክንኣልዮ ክንፍትን ኣለና። እዚ ከዓ ብንቕሓት ጥራሕ እዩ ዝእለ፣ ብሓይሊ ተኣልዮ ነገር የለን። ምክንያቱ ነፍሲ ወከፍ ሎሚ ኣብ ገዝኡ ኮምፒውተር ኣላቶ፣ ዋላ ዳታ ኣላቶ፣ ላይፍ ገይሩ ድላይ ክብል ይኽእል እዩ። ግን ሰማዕቲ ናይ ከምዚ ንኹን። ዳሕራይ ኣብ መጨረሻ ክብላ ትደሊ ኣነ ኣገዳሲት ነጥቢ፣ ኣነ ካብ ምውዳቕ ናይቲ ስርዓት ሓድነት ናይ ኤርትራ ይዓዘኒ። ምውዳቕ ናይቲ ስርዓት ሓድነት ናይ ኤርትራ ፋሕፋሕ ከብል ተኮይኑ ዋላ ግዜ ይውሰድ ይቃለሶ። ምክንያቱ ሓደ ፀሓፋይ ይብል ነይሩ ሲ ብሸውዓተ ካራ ተመቕለ ሃገር ኣይደሊን እየ ይብል ነይሩ ብዓረብያ። ሕጂ ኣነ እንታይ ዝሪኦ ዘለኹ፣ ንሕና ዶ ንሓይሽ እቲኦም ዶ ሓሹ? ንሕና እኳ ኢና ዝያዳ ከፊልና ዝሓቢልና። ፅባሕ ንግሆ ኣብ ኤርትራ ንኩላና ትኣክል ኤርትራ ኣላትና። ስለዚ ሎሚ ቀንዲ ዕላማና ነቲ ስርዓት ኣሊኻ ዴሞክራሲያዊ ስርዓት፣ ፍትሒ፣ ብልፅግና፣ ማዕርነት ዘውሕስ ስርዓት ኢና ክነቕውም ንደሊ ዘለና። ባጋ ኤርትራ ከዓ ሎሚ ትምቀል ፅባሕ ይትምቀል። በዚ ይመፁ፣ በዚ ይምፁ፣ ምስ ጎረባብቲ ሃገራት ክኣስርዋ ደልዩ ይኹኑ፣ ዋላ ክንየው ባሕሪ ክኣስርዋ ደልዩ፣ እዚ ኩሉ ህዝቢ ኤርትራ ስዒርዎ ብ24 ግንቦት 91 ክውን ገይርዎ እዩ ነፃነት ናይ ኤርትራ ማለት እዩ። ስለዚ ኣነ ነዚኦም ከማን ክንሪኦም ዘለና ኢና። ባጋ መሊሰ ሜድያ እብል፣ ሜድያ ብፍላይ ከም ኤሬና ነዊሕ ሰፊሕ ሰማዒ ዘለዎ፣ ከምዚ ዓይነት ኣስተምህሮታት ማለት ሲ ናይቲ ሜድያ ሮል ኣይኮነን ኣስተምህሮ ክህብ፣ ግን ከምዚኦም ዓቕሚ ዘለዎም ሰባት እንዳ ኣስተናገደ፣ ነቲ ህዝቢ ከለዓል ዝግባእ ተዝህብ ፅቡቕ ነይሩ ብል። እስከ ከም ኣቦ ወንበር ናይዚ ሕጂ ዘሎ ኣቶ ነጋሽ፣ እወ። ናይዚ ኤርትራዊ ሃገራዊ ባይቶ ሲ ክሳብ ክንደይ ኢኹም ድልዋት? ወላ እስኻ ሕጂ ፅባሕ ንግሆ እዚ ናይ ህግደፍ ስልጣን ብተፈላለየ ምኽንያት ብህዝባዊ ዕልዋ ድዩ ወይ ብተፈላለየ ናዕቢ ተላዒሉ ወይ ድማ እውን ኢሳያስ ባዕሉ እውን ብተፈላለየ ምኽንያት ወይ ሃዲሙ ድዩ ወይ ድማ ሞይቱ ኣብ ዝእለየሉ እዋን ክሳዕ ክንደይ ኢኹም ስልጣን ክትሕዙ ድልዋት እስኻትኩም? ወላ እታ መልሲ ሽዋ ክብድ ኢላ እያ። ግን እንታይ እምበልኩ ኣነ፣ ህዝቢ ኤርትራ ንሕና ኣብቲ ቻርተርና ኣቢልና ኣለና። እቲ መሰጋገሪ መድረኽ ብኸመይ ነመሓድሮ ብንጹር ኣስፊርና ኣለና። እቲ መሰጋገሪ መድረኽ ንብሎ ዘለና በቶም ኣብቲ መስርሕ ዘለዉ ነቲ ጉዳይ ዝፈጸሙ ይኹኑ ወይ ከዓ ብሞት ድዩ ብኻልእ ክውዳእ ስለ ዝኽእል ንዕኡ ንጹር ዝኾነ ብዓመታትን ብስኬጅዋል ጌርና ኣቕሪብና ኣለና። ነዚ ኢና ክንዛተየሉ ምስቶም ታሹ። ምኽንያቱ ንዘለኣለም ዝነብር ስርዓት የለን። ጽባሕ ንግሆ ሲ ባዶነት ኣብ ኤርትራ ክፍጠር ስለ ዝኽእል ነዚ ንቀረብ በሃልቲ ኢና። ናብ ናይ ሶማል ኩነታት ርኢና ኢና። ስያድ ባር ምስ ከደ ኣብ መንጎ ዓሊ ማህድን ኣብ መንጎ ዔዲድ ዝነበረ ጎነጽ፣ እቲ ብረት ሒዙ፣ እቲ ሓደ ስልጣን ሒዙ፣ ክሳብ ሕጂ ዳርጋ ቅሱን ዝኾነ መንግስቲ ኣብ ምቋም ተጸጊሞም ኣለዉ ሶማላውያን ማለት እዩ። ስለዚ ንሕና ከም ሃገራዊ ባይቶ ብውሕዱ ኣብ ቲዮሪ ኣቕሪብናዮ ኣለና። እቲ ምንታይ ሽሙ። ምስቶም ኣሕዋትና ካልኦት ወጻኢ ካባና ዘለዉ ክንሪኦ ኢና እዚ ጉዳይ እዚ። ልዕሊ ኩሉ ኸኣ ኣብ ኤርትራ ባዕሉ ለውጢ ዘምፅእ ኣካል እውን ክህሉ ይኽእል እዩ። ምስኡ ከመይ ንቀባበል እውን ተዳሊና ኣለና። ማለትሲ እቲ ለውጢ ተመፂኡ ራብዓይ ክንግምቶ ካብ ግምትና ከነርሕቆ ዘይብልና፣ ያኒ ናይ ደገ ምትእትታው እውን ክመፅእ ይኽእል እዩ። ነዚ እውን ብኸመይ ንገጥሞ ንሕና ስእሊ ኣለና። ማለተይሲ ሎሚ ኣብ ብዙሕ ዓለም እቲ ኢንተርናሽናል ድዩ ዋላ ሳይ ኢንተርፌር ዝኸይድ ዘሎ ንከታተሎ ንሪኦ ስለ ዘለና፣ እዚ ኩሉ ግምታትና ከነርሕቆ ዘይብልና ኢና። ግን ብውሕዱ ኣብ ቻርተር ብንጹር መሰጋገሪ መድረኽን እቲ ግዜያዊ መንግስቲ ከመይ ይቀውም፣ እቲ ሓባራዊ ሳይ፣ እቲ ብፍላይ ክሳብ ዴሞክራሲያዊ ቋማዊ ስርዓት ኣብ ኤርትራ ንተክል ማለት እዩ። ሕራይ ኣቶ ነጋሽ፣ የቐንየለይ። ኣቶ ሃይለማርያም ከለኻ መሊእካ፣ ኣብዚ ዝሓለፈ እዋን ህዝቢ ኤርትራ ድሕሪ እዚ፣ ማለት ናይ ኣብይን ናይ ኢሳያስን ዕርክነት፣ ዝያዳ ስግኣት ሓዲርዎ፣ ሃገርና ክትብተን እያ፣ ክትጠፍእ እያ ዝብል ኣለዎ። ከምዚ ኣቶ ነጋሽ ክብሎ ዝጸንሐ፣ ብደገ ዝመጽእ ሓይሊ እውን ዝያዳ ከየፍርሶ ስግኣት ዘለዎ ይመስሕ፣ እቲ ናይ ውሽጡ ኩነታቱ ርእዩ ማለት እዩ። እስኪ ብሓፈሽኡ ንስኻትኩም፣ ንስኻ ሓጂ ኣብዚ እዋን እዚ ነዚ ሃገራዊ ባይቶ፣ ኣብ ናይ ወጻኢ ዝናሃቱ ትመርሖ ካብ ሃለኻ፣ ምስዞም ዓበይቲ ተዋሳእቲ ሓይልታት፣ ምስ ውድብ ሕቡራት ሃገራት፣ ምስ ኤውሮጳዊ ሕብረት፣ ዋላ ምስቶም ጎረባብቲ ሃገራት ብሓፈሽኡ ዘለኩም ዝምድና እንታይ ይመስል? ዝሓለፈ ሰሙን ኣነ ንስኻን እውን ተራኺብና ነርና ኣብ ፍራንክፈርት። ኣብኡ እውን በቲ ሓደ፣ ንቕሎ ኣዴታት ንምድሓን ሃገርን ህዝብን ዝብል ኣብ ዝገበሮ፣ ነቶም ኣብኡ ዝነበርኩም ዝተፈላለየ ውድባት ክሳዕ ንዕርቂ ቀሪበናኹም ነይረን። እቲ ባእስኹም ብዙሕ እኳ ርዱእ ኣይኮነን ንዓይ፣ ማለት እቲ ኩሉ ሻዕ ድዮም ድበኣሱ ኢለ ድሓስብ። በዚ ኸዓ ሓደ ግሩፕ ነይሮም፣ ኣነ ኣይከድኩዎምን፣ ግና PDP ከምኡውን መድረኽ ዝርከብዎም ከዓ፣ እወ፣ ጉባኤ ከዓ ነይሩ፣ ኣብኡ ከዓ ናይ ምትእኽኻብ ነይሩ። ሕጂ እንታይ እዩ ድካየድ? ከምዚ ድግምጋማት ትመስል ኩሉ ግዜ። ኦኬ፣ ጽቡቕ። ቀዳማይ ነገር፣ ክሳብ ክንደይ ድልዋት ኢኹም ዝበልካዮ፣ ንሕና ኣዚና ድልዋት ኢና። በዚ ቻርተር መሰረት ድልዋት ኢና። ንምንታይ? ንሕና ኢና ንትክኦ ነቲ ስርዓት ስለ ዘይንብል ዘለና። ንሕና ኣይኮናን ንትክኦ። እቲ ስርዓት ብቻርተርና መጠን፣ እቲ ነቲ ስርዓት ዘውደቖ፣ ንሱ ንሓደ ዓመት ናይ ሰላምን ጸጥታን መሰጋገሪ ክገብር ድልዋት ኢና ንሕና። ስለዚ ንሕና ኣይኮናን ንብል፣ ግን እዚ ስርዓት እዚ ብዝተፈላለየ መንገዲ ክወድቕ እዩ። ክወድቕ ከሎ፣ እቲ ዘውደቖ ሓይሊ ንሓደ ዓመት ናይ ጸጥታን ሰላምን ምርግጋእን ሓላፍነት ይህልዎ። ካብኡ ኸዓ 2 ዓመት ቀጺሉ ኸዓ መሰጋገሪ ዝብል ኢና ኣቐሚጥና ዘለና። በዚ እንታይ ርኢና ኣለና? ምስቲ ስልጣን ዝሕዝ ክንዋጋእ ኣይኮናን መጺና ንሕና ሕጂ። ንሕና ንዕኡ እውን ኣኮሞዴት ዝገብር ቻርተር ሒዝና ኣለና። ሕጂ ኸዓ ኣብዛ ሰዓት እዚኣ ኸዓ ድልዋት ኣለና፣ ብንቕሎ ኣዴታት ድዩ ብዝተፈላለየ ፕረሸር ምስቶም ካልኦት ብጾትና ዘለዉ ውድባት ነዛ ናህና ወረቐት ከነቐምጣ፣ ንሳቶም ከዓ ናቶም ወረቐት ዝሓሸ ክንገብር፣ ዝሓሸ ዝጥርንፈርና ነገር ክንገብር። ግን ኣብቲ ዝበልካዮ ሕጂ ናይዞም ዓለም ለኻዊ ኮሚኒቲ፣ ኢንተርናሽናል ኮሚኒቲ ወይ ዓበይቲ ሓይልታት ኣብዚ ጉዳይና እምነት የብልናን ንሕና። እምነት የብልናን። እዚ ጉዳይ ናይ ኣተሓሕዛ ናይ ኣብይን ናይ ኢሳያስን፣ ጉዳይ ነጻነትናን ጉዳይ ልኡላውነትናን ኣብ ሓደጋ ኣትዩ ኣሎ ዝብል ስግኣት ኣለና። ስለዚ ንሳቶም ዕርዮም ነዚ ሓንቲ ልኡላዊትን ዲሞክራሲያዊትን ሃገር የዳልውልና ኣለዉ ዝብል እምነት የብልናን። ኢንፋክት ስግኣትና፣ ነዚ ልኡላውነትን ነጻነትን ዝግህስ ፕሎት ወይ ኮንስፒረሲ ክህሉ ክእል ዝብል እምነት ስለ ዘሎ፣ ኣብ ህዝብና፣ ኣብ ድሌት ህዝብና ዝተመርኮሰ ተበግሶ ወሲድና ነዚ ስርዓት ምልጋስ እዩ። ንምንታይ ነዚ ስርዓት እዚ እንተልጊስናዮ፣ እቲ ምስ መንግስቲ ኢትዮጵያ ዝኸዶ ዘሎ ውዲታዊ ጉዕዞ እውን ክፈሽል ስለ ዝኽእል። ስለዚ ኣብ ነብስናን ኣብ ህዝብናን ዝተመርኮሰ ተዘይኮይኑ፣ እቲ ኢንተርናሽናል ኮሚኒቲ ኣብ ጉዳይና እምነት የብልናን ንሕና። ሕራይ፣ ክልቴኹም ክቡራት ኣጋይሸይ፣ ኣቶ ነጋሽ ዑስማን፣ ኣቦ ወንበር ሃገራዊ ባይቶ፣ ከምኡውን ኣቶ ሃይለማርያም፣ ካብ ወጻኢ ዝምድናታት ናይ ሃገራዊ ባይቶ፣ ንክልቴኹም ብስም ኩሎም ሰማዕቲ ድምፂ ራድዮ ኤረና የመስግነኩም። ስለዚ የቐንየለይ። ድረሳዕኮ ተሎ ኮይኑ ዕድል ንኣቶ ነጋሽ ንመወዳእታ ክበካ። ኣነስ ብቐዳምነት እቲ ብሓፈሽኡ ኤረና፣ ብፍላይ ከዓ ንዓኻ ዮሃንስ፣ ኩሉ ግዜ ኣብዚ ንገብሮ እዚ ከባቢ መጋበያታት፣ ባዕልኻ ኣብ ቅድሚት ተረኺብካ ናይ ምቅልሑ ፈተነታት ምክያድ፣ ዋላ ቅድም እውን ኣቐዲሙ ምሳኻ ዝገበርናዮ ርኽክባት፣ ብጣዕሚ እየ ከመስግን ዝፈቱ። ኣነ ሓንቲ ከም ጋዜጠኛታት ዝላበወኩም፣ ወንሕና ከም ባይቶ እውን ክንፅዕረሉ መደባት ዘለና፣ ማሕበር ናይ ጋዜጠኛታት ናይቶም ሰብ ሞያ እዚ ክህሉ ኣለዎ። ምክንያቱ ሎሚ እቲ ብትግርኛ ድዩ ብኣረቢክ ድዩ ዘብል በበይኑ እዩ ዝምዕብል ዘሎ እቲ ታሽሙ። ስለዚ ሓደ ንስኻትኩም እውን ጥርኑፋት እንተኮይንኩም ኣነ መስለኒ፣ ንሕና ኣብዚ ግደ ክንፃወት ንኽእል ኢና። ከምኡ ሓሳባት ኣብ ፈጻሚ ንዛረበሉ ነርና። ናይዞም ሰብ ሞያ ሲ ገለ ክግበር ዶ ይከኣል ዝብል ግን፣ ሱራውያን እንታይ ይብሉ ሲ ንባኒ ዝሰርሕ ሲ፣ ባኒ ምስራሕ ሲ ንባኒ ዝሰርሕ ኣቦ፣ ምክንያቱ ዋላ ፍርቃ ተበልዓ ይብሉ። ምክንያቱ ፍርቃ ብሑቕ ከይበካ እቲ ዘይፈልጥ ሰብ፣ ስለዚ እቲ ንዓኹም ይምልከት። ኣብቲ ንስኹም ትምድብዎ ግን ንሕና we are ready። በዚ ሬድዮ ኤረና ገይረ ከዓ ንህዝቢ ኤርትራ ብኣጋጣሚ ናይ ባሕቲ መስከረም፣ መበል 58 ምጅማር ብረታዊ ቃልስና ዮሃና ይብሎ። ንኩሎም ስዋኣትና ብፍላይ ንስዋእ ሓምድ እድሪስ ዓዋተ ንዝክረሉ መዓልቲ እዩ። ቅሰኑ፣ እቲ ዘበገስኩሞ ቃልሲ ደው ኣይክብልን እዩ፣ ኣብ ዓወት ከነብፅሖ ክንረባረብ ኢና እብል። ንህዝቢ ኤርትራ ሰላም ቀሪቡ እዩ፣ እቲ ናይ ፍትሒ መዓልቲ እብሎ። ስርዓት ናይ ኢሳያስ ኣፈወርቂ፣ ስርዓት ናይ ህግደፍ ዘለኣለም ክነብር ኣይኮነን። ጥራሕ ሓድነትና ነደልድል፣ ሸጥ መዓንጣ፣ ቀሪቡ እዩ ዓወትና እሞ፣ ደጊመ ንዓኻ ዮሃንስ ንሬድዮ ኤረና፣ ኣዝየ የመስግን። የቐንየልና። ኣነ እውን ብስም ኩሎም ሰምዓት ደጊመ የቐንየለይ። ኣብ ካልእ ኣጋጣሚ ክሳዕ ንራኸብ። ሰናይ ቅነ። All right, thank you. Thank you, thank you.